ሰላም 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 ዝኸበርኩምን ዝኸበርክንን ተኸታተልቲ ፊላ ሾው፣ ሎማዓንቲ ከምቲ ልሙድ ንዓኹም ከዘናግዑ ይኽእሉ እዮም ዝበልናዮም ቪድዮታት ሒዝና ቀሪብና ኣለና። ነዚ ቻናል እዚ ሓደሽቲ ዝኾንኩም ሰብስክራይብ ብምግባር ቤተሰብ ይኹኑ። ናይ ቻናል እዚ ናይ ምንግዜም ተኸታተልቲ ዝኾንኩም ድማ ነዚ ቪድዮ እዚ ከምቲ ልሙድ ላይክ፣ ሼር ብምግባር ናብ ብዙሓት ሰብ ንኽባፃሕ ግበሩ። ከምኡ እውን እዚ ቪድዮ እዚ እስካብ መወዳእታ ምርኣይ ምሳና ይፅንሑ። ናብ ቪድዮና ንቐፅል። يا مسامح تعالي، تعالي، تعالي شوفي حالي، حالي. يا مسامح تعالي، تعالي، تعالي شوفي حالي، تعالي. ቅምጥ ኢሉ ኣብ እዝኒ ይኹን ኣብ ጨጉሪ ዝሰርሕ በቃ ንዚ እንስሳ ዝቕርፅ ኢሉ ይገርም እዩ። ነዛ ቪድዮ እዚኣ ዝሰርሐ ሰብ ከመይ ዝበለ ጎበዝ እዩ በቃ ብጣዕሚ። ከመን? ዘነበ ይበሃል። እሺ ዘነበ፣ ሓንቲ ጥያቄ ክጥይቐካ እየ። እሺ። እሺ፣ ኣብ ክላስ ሓሪቕካ ትፈልጥ ዶ? ዋ፣ ሃመይ ማለት ተምሃርካ ዲኻ? ተማሂረ እባ። እሞ መቸም ሒ ኢኻ፣ ሓ ተኾንካ ሌላ። ኣይተረዳእኒ። ሓ ፊደል ሪኢኻ ኣይትፈልጥን? ሓ ፊደል፣ እሺ። እሞ ሓ ሪኢኻ ኣይትፈልጥን? ይፈልጥ እባ። ታማ ይፈልጣ ኢልካ ኢሉኪ። ሓሪእኻ እኮ ይሓልኻኒ። እዎ፣ ሓሪእኻ። ሓሪእኻ። ዝገርም በቃ ናይ ጭንቅላት ዝኾነ ሕቶ እዩ በቃ። መወዛገቢ ማለት እዩ በቃ። ሓሪእኻ ትፈልጥ ዶ? ሓሪእኻ ትፈልጥ ዶ? ምስትውዓል ዘሎ ሕቶ ማለት እዩ። ጀላቲ ዳርጋ ሪከርድ ሴርና ኢሉ ኣለዉ። ናይ ብሓቂ እውን ሰይሮሞ እዮም እኒኦ። ከምዚ ዝሪኦ ዘለኹ ኣብ ሃይላንዲ እንትን ኣድሪቖሞ እዮም መሲሉኒ። ብጣዕሚ ይገጅፍ። ንሰለስተ ማለት እዮም እኒኦ። በል እስኪ ሃየ ሕጂ። ሃየ። ሰበይትኻሲ እንታይ ኮይና እያ ፈቲሓትካ? ሓቅስ በል ሓዘኒ። ሕራይ። ቅያር ዝኸውን ልብሲ ኣይነበራን። ሃየ። ሓንቲ ክዳን እያ ነይራታ። ውይ። ንሳ ብንሳ ኸኣ ልቃብ ኣርባዕተ ጀለብያ እያ ነይራ። ኣይ፣ ዶዶ። ደሓር ምስ ሰብ መሐወሲ ስኢነ ዓዲ ገለይ ትብለኒ። እዛ ርግምቲ ጋዕጋዕ ድኽነት ከኣ ትፈልጣ እንዲኻ? ፈልጣ። ክዕድገላ ኣይከኣልኩን። በቃ ሓዲጋትኒ ዕዝር ጥምጥም። ታው! ገደደ። ኣንቻ ካብቲ ናትካ ከመይ ኢሉ ይገድድ? ኣነ እምበር ጉጉይ ሰብ ረኺበ ኢለ ምሳኻ ዝዛረብ። ካብ ናትካስ ናተይ ክገድድ? ከመይ ገይረ ካብ ናትካ ዝገድድ? ሃይ! እዚኣ። ጋዕጋዕ ድኽነት ኢልካ ኣሎ እዚኣ። ናይ ብሓቂ እውን ጋዕጋዕ ድኽነት እያ። ጋዕጋዕ ድኽነት ከኣ ትፈልጣ እንዲኻ? ሃብቲ ብቑመት ነይሩ ተንኸውን፣ ንስኻ እንታይ መሰልካ እስከኒ? ናይ ሰናቲም ካሳ። ሰሚዕካ ኣለኻ? ኣነ ትርኢ ኣለኻ ሃብታም እየ። ንስኻ ግን ሳንቲም ዘይብልካ መሕጸቢ ጥርሙዝ መሲልካ ዘለኻ። ሕጂ እስከ ናይ ኪያር ሓቂ። መጠመቂኻ ዝነበረ ክዳውንቲሲ ርግጸኛ ክሳብ ሕጂ ኣሎ። ከምዚ ክትሽገረሉ ኢኻ። ክዳን ለይቲ ገለገለ ክትጥቀመሉ ኢኻ ምቾ። ብኣለሚንየም ድዩ ተሰሪሑ? ስጋዕ ሕጂ ጸኒሑ። መልሲ ትጸልእ። መልሲ ኣብ ቀረባ ቅድሚኦም እያ ትጸንሕ። ባዕለይ ተዋሪደ፣ ከተማ ወሪደ፣ ተምሃሪት ወሲደ፣ ኣብሻይ፣ ኣብሻይ፣ ኤለየ፣ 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 ኤለየ። ስኽራን ማለት እዚኣ ከምዚ ዓይነት ስኽራን ግን ምርኢት ይመስል፣ ምርኢት ይመስል ብዙሕ ሰብ ከይወን ኣብቲ ከባቢ ግን ከዓ ጎበዝ እዩ። ምርኢት ኮይኑ በቃ ከይድለ በቃ ምሲልዋ እዩ እንታ ናይ ስኽራን ሙድ ኣምፂዋ እዩ። ብራዘር። እዚ ዓርከይ። ከመይ በለ? ኣለና፣ ኣለና። ኣታ ብገዛኻ መፅኤስ እንታይ ደኣ እያ ማዘርካ የለን ኢላትኒ፣ ናበይ ከይድካ ነይርካ? ኣታ ናብ ዝኸደ ዝሰርሕ ዓርከይ ከይደስ ሓሚሙስ ክርእያ ከይደማ። ጽባሕ ንሓይልና። ቀበሌ በቃ ናይ ቀበሌ ጉድ እኮ በቃ ተዛሪብካ ኣይውዳእን። ኣሽንኳን ንመታወቂያስ ፌርማ ንባዕላ፣ ፌርማ ንባዕላ፣ ማሕተም ንባዕላ ንክተውቅዕ ዘለዎ ምልልስ ያው ዝተመላለሰ እዩ ዝፈልጦ። እሺ፣ ሕጂ ከዓ ናብቲ ዋና ቪድዮና ክንከይድና፣ ናይ ላይቭ፣ ኣብ ላይቭ ዝግበር ዘሎ ቲክቶክ ጉድ። ያው እስኪ ሓቢርና ንርኣዮ እሞ፣ ታው ሓቢርና ድማ መልሲ ክንብል ኢና። ጽንሕ እሞ፣ ምሳይ ምደቀስካ ሕራይ ተዝብለካ። ወዲ ግርማ፣ ይልብልበካ እወ፣ ጽቡቅ ገይረ ገላቢጠ። ሕጂ ሰሪሐ ተን ቢራ። ዋ። ወድዋ፣ ይገላብጠክዋ። እንታይ ዋጋ ኣለዎ ደኣ? እንታይ እዩ? ኦኬ፣ ሳልሳይ እሞ መዓኮርኪ ተርእና። ጸገም ኣለዋ መስለኒ። ኣብዚ ቪድዮ እዚ ንሪኦም ዘለና ዓበይቲ ሰባት እዮም። ማለት ቤተሰብ ኣለዎም። ንቤተሰቦም ተተሓስብሎም፣ ንደቆም፣ ንድሓር እንታይ፣ ንድሓር እዚ ቪድዮ እዚ ንድሓር ክሪኡ ከለዉስ፣ እዚ ኣብ ህይወቶም ዘውፅኡሎም ዘሎ ፅልዋ ተዘሪኦም፣ ያው ካሊእ መምሀሪ ዝኾነ ቪድዮታት ሒዞም፣ ማለት መምሀሪ ዝኾነ ሓሳባት ኣልዒሎም፣ ተትዘራረቡ እሞ ንኻሊእ ንዕኦም ጠቒሞም ንኻሊእ ሰብ ዝጠቕሙ፣ ንዕድሚኦም እውን ኣይምጥንን፣ ምስ ዕድሚኦም ዝኸይድ ስራሕ ተዝሰርሑ ይብል ኣነ ብወገነይ ማለት እዩ። ሕራይ እምበኣርከስ ክቡራት ተኸታተልቲ ናይ ቻናል፣ ናይ ሎማዓንቲ ዝነበረ መደብና ኣብዚ ዛዚምና ኣለና። ብቐጻላይ ቪድዮ ክሳዕ ንራኸብ ሰሰናዩ ንዓኹም። ባይ ባይ።